ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ዜና ምስኹም ፀንሐ ዘለና ቅራብ ምሻይ ገብረሃንሴ ንሎሚ ኣብ ሽወደን ዝርከብ ኤርትራዊ ሽወደናዊ ፖለቲከኛ ዑስማን ሰይድ ኣብደላ ምሳይ ኣሎ ብዛዕባ ህሉ ኩነታት ናይ ነፃነት ሓሳብካ ምግላፅ ኣብ ሽወደን ብጥቕሊ ዝበለ ከምኡ ክንገልፆ ንኽእል ኢና እንታይ ፍፃመታት ይኸይድ ኣሎ ሽወደን ንሱ ካብቲ ዘንብቦ ዘሎ ካብቲ ዝሪኦ ዘሎ ዝዕዘቦ ዘሎ ክነግረኒ እዩ እዚ ዛዕባና በለ 26 ወርሒ 2025 ዝሓለፈ ወርሒ ኣብ ሓንቲ ዳገን ስኒሄተር እዩ ዝበሃል ኣብኡ ሓደ ፅሑፍ ወፂኡ ነይሩ እቲ ኣገራሚ ዝገብሮን ንዕላል እውን ክዕድሞ ዝደረኸንን እታ ጋዜጣ ውልቃዊ ኣድራሻን ስምን ናይቲ ወዲ ናይቲ ተቃውሞ ዘስምዐ ኣሕሊፋ ስለ ዝሃበት ማለት እዩ እዚ ብዙሕ ልሙድ ኣይኮነን ኣብ ምዕቡላት ሃገራት ሕጂ ስለምንታይ ከምኡ ኮይኑ ብናቱ ኣንደበት ክነግረኒ እዩ ከመይ ክዕዘቦ ቀኒ እዩ እንታይ ክበሃል ቀኒ እዩ ክነግረኒ እዩ እስከ መጀመርታ ነቲ ፅሑፍ ምስ ኣንበብካዮን እቲ ነገራት ምስ ተዓዘብካዮም ከመይ ተሰሚዕካ ካብ መሰረቱ ንገረኒ ዑስማን። يغنى له شي ساي بيت زغور كاله عدمه حقها صباح لخاب زي حجي زحالفه سمونات ብዙሕ ተኻይዱ ኣሎ እዚ ጥራይ ኣይኮነን ግን እዚ ከዓ መጀመርያ ኣይኮነን ማለት እዩ መበገሲ ስለ ዘለዎ እዩ እዚ ከምዚ ዓይነት ፍፃምታት ዝለዓል ዘሎ ሕጂ እቲ ዘጋጠመ ከምቲ ስኻ ትፈልጦ ኣብ ሸወደን ሕጂ ዳርጋ ዓመት እውን ይቐርብ ይኸውን ሌላ ዓመት እውን ገይሩ እውን ክኸውን ይኽእል እዚ ናይ ፍልስጤማውያን ሰላማዊ ሰልፊ ሰሙናዊ ይካየድ ኣሎ ማለት እዩ ኣብ ስቶክሆልም ፍቃድ ዝተዋህቦም ካብ ፖሊስ ምስቲ መሰልና ሓሳብካ ምግላፅን መሰብ ናይ ተኣኪብካ ሰላማዊ ሰልፊ ምግባር ተበጊሶም ወይ ከዓ ንዕኡ ከም መሰረት ገይሮም ይገብሩ ኣለዎ ማለት እዩ እዚ ከዓ ዝተፈላለየ ግዜ ብዙሕ ንቕፍታት መፅይዎ እዩ ምስቲ ክላዓል ፀንሐ ማለት ሕቶታት ግን ሕጂ እቲ ዝተኻየደ ሓደ ሰብ ካብቲኦም ሰልፊ ዝሳተፉ ዝነበሩ እንታይ ገይሩ ናይ ቀዳማይ ሚኒስተር ናይ ሸወደን በቃ ምልክዕ ማለት እዩ ናቱ ምልክዕ ገይሩ ክዳን ዓይነት ገይሩ ናይ ገፅ እውን ከምኡ ዓይነት ገይሩ ባምቡላ ዓይነት ገለ መቸም ከምኡ ዓይነት ገይሩ ኣከዳድናን ገለን ኩሉ ገይሩ ፕሮቴስት ገይሩ ማለት እዩ ምስቲ ሰልፊ ዝነበረ ኣብኡ ይኸይድ ነይሩ ሕጂ ሓንቲ ጋዜጣ እዛ ናይ ዶገን ስኒሄትና ትብል እንታይ ገይራ ንዑቲ ጉዳይ ኣልዕላቶ ማለት እዩ ኣልዕላ ከዓ ከምዚ ዝበሃል ሰብ እዚ እቲ እንታይ ከም ዝወፅአ እንታይ ከም ዝተገበረ ኣብኡ ምስ ኣልዓለት ሽዑኡ ከምቲ ልሙድ ኣብ ናይ ሸወደን እዚ መሰል ናይ ሓሳብካ ናይ ምግላፅ ኣብቲ ናይ ሓሳብካ ናይ ምግላፅ ዓንቀ ስለ ዝኾነ ካብኡኻ ክሳብ ዘይወፅአ ሓሳብ ናይ ምግላፅ ስለ ዝኸውን ብዙሕ ኣተክሮ ወይ ከዓ ፍልይ ዝበለ ቁልሕታ ይወሃቦን እዩ ግን እታ ጋዜጣ እቲ ፍሉይ ንግራት ዝገበረቶ እንታይ ገይራ መን ከም ምዃኑ እቲ ሰብ ቀዳማይ ነገር እቲ ዓብዪ ፈፃሚ ዝነበረ ሓደ ሰብ ከምዚ ገይሩ ናይ ቀዳማይ ሚኒስተር ስእሊ ገይሩ ምልክዕ ገይሩ ወፂኡ ኢላ ማለት እዩ ሽዑ እሱ እቲ ገለ ክስታይ ሒዙ ነገራት ሒዙ ክኸውን ይኽእል እዩ ከምዚ ኣብኡ ስማዕኽዎ ኣነ ኣብቲ ዝካየድ ዘሎ ማለት እስኻ ኢደ ኣለካ ኣብዚ ጉዳይ እዚ ክኸይድ ኣለዎ ዝብል ኢደ ኣለካ ኣብቲ ከምኡ ኢሉ ስለ ዝኸሰሶ ቀዳማይ ሚኒስተር እሱ እውን ኣብቲ ናይ ሓሳብካ ናይ ምግላፅ ሕጊ ካብኡ ወፃኢ ስለ ዘይኮነ እሱ ብዙሕ ክስታይ ዓብዪ ጉዳይ ኣይኮነን እታ ጋዜጣ ግን እንታይ ገይራት ኩሉ ሰብ ዘበገሰ እቲ ሰብ መን ከም ምዃኑ ድሕሪ መጋረጃ ማለት እዩ መን ከም ምዃኑ ሽሙን ኣበይ ከም ዝሰርሕ ኣውፅያ ኣብቲ ጋዜጣ ሙሉእ ፅሒፋ ማለት እዩ ኣብኡ እውን ኣይትረፈትን ደዋ ይበለትን እንታይ ገይራ እታ ጋዜጣ እቲ ሰብ ናቱ ወሃቢ ስራሕ ሓቲታ ናትኩም ስራሕተኛ ከምዚ ገይሩ ኢላ እውን
ሓይታቶም ከመይ ምስለኩም ንዓኹም ሲ እንታይ ምስለኩም ከምዚ ገይሩ ከምዚ ዓይነት ሓሳብ ምግላፁ ወይ ከዓ ከምዚ ናይ ቀዳም ሚኒስተር ስለ ምልክዕ ገይሩ ወይ ከዓ ንዕኡ መሲሉ እዋ ከምዚ ምግባሩ ኢላ ሓቲታ ንውሃብ ስራሕ ሓቲታ ማለት እዩ። መልስና ውሃብ ስራሕ ዝነበረ እዚ ሰብ እዚ ከምዚ ዝብላ ስራሕትና ናትና ይኹን እሱ ስራሕትና ናይ እስር ቤት እዩ ክሪሚናል ቦርደር ይበሃል ኣብዚ ዓዲ ማለት እዩ። ናይ መንግስታዊ ትካል እዩ እሱ ናይ መንግስቲ እዩ ስራሕትና መንግስቲ እዩ። ሕጂ ዋላ እውን ስራሕትና መንግስቲ ይኹን ሓሳብ ናይ ምግላፅ ምስል እውን ኣለዎም ኢሉ እቲ ወሃብ ስራሕ ማለት እዩ። እዚ ክገብር ከሎ ከዓኒ ካብቲ ትርፊ ግዜ ኣብ ትርፊ ግዜ እዩ ነይሩ እምበር ኣብቲ ናይ ስራሕ ግዜ ኣይነበረን ኢሉ ስለዚ ፀገም ይብልና ንዓና ኢሉ ማለት እዩ። ግን እዚ ጉዳይ ፅልዋ ገይሩ ተኮይኑ ንዓና ክንሪኦ ኢና ግን ሕጂ ኣይመስለናን ኢሉ ማለት እዩ። ከም ዝመስለኒ እዚ እውን ከይተረፈ ኣርሒቓ ብላ ኣርሒቓ ማለት እዩ እዚያ ወሲኾሞ እዚ ጉዳይ እንታይ ገይሮም ናብ ቀዳም ሚኒስትርካ ንቀዳም ሚኒስትርካ ሓይቶሞ ማለት እዩ ናብ ሚኒስትር ፍትሒ መስለኒ ከማልካል ግዜ ናብ ሚኒስትር ፍትሕን ናብ ቀዳማይ ሚኒስትር ቤት ፅሕፈት ሓቲቶሞ ንክልቲኦም ሓይቶሞም እንታይ ምስለኩም ካ ኢሎም ሓይቶሞ እሶም ከዓ ቀዳም ሚኒስትር እንታይ ኢልዎም እዚ ጉዳይ እዚ ከምዚ ምዃኑ ከምዚ ንዓኻ ክስታይ ገብረካ ኢሉ ማለት እዩ ፅቡቅ ኣይስማዓካ እዩ ግን ኣብቲ መሰል ናይቲ ሓሳብካ ንምግላፅ ስለዝኾነ ብዙሕ ትርጉም ንዓይ ውሳነ እዚ ብዛዕባ ምዝራብ የድለኒ ኢሉ ማለት እዩ ከምኡ ስለዝኾነ ከምኡ ከምኡ ምዃኑ ሓሳብካ ምግላፅ ከዓኒ ሰብ ሓሳቡ ብተፈላለየ መንገዲ ክገልፅ ስለዝኽእል ከምኡ ገርና ጥራይ ንረዳእ እየ ኢሉ ማለት እዩ። ከምኡ ኢሎም ሕጂ እቶም ጋዜጠኛታት ዘልዕልዎ ካልኦት ማለት እዩ ሓራስ ዝኾኑ ጋዜጠኛታት ዘልዕልዎ እንታይ ነይሩ እዚ ሕጂ ሰብ ዝሓትዎ ደለዉ እዚ መሰል ናይ ሓሳብካ ናይ ምግላፅ ማለት እዩ ሕጂ እንታይ ማለት ይብሉ ኣለዉ ሶም ከመይ ገይሮም ዳ ከምዚ ገይሮም እንታይ ቅድሚ ሕጂስ ኣይተገበረን እዚ መን እዩ እቲ ሰብ ድሕሪ ባይትኡ ካበይ ዓዲ ካበይ ከም ዝመፀ እንታይ ከም ዝሰርሕ እዚ እንታይ ይመስሉ ኣለዎ መስለካ ኢሎም ምፍራሕ ይመስሉ ኣሎ ማለት እዩ። ካልኦት ሰባት ከምዚ ዓይነት ነገራት ንከይደግሙ የፈርሑ ከም ደለዉ ኮይኑ ስለተሰምዖም ብከምኡ መልሲ ሂቦሞ ማለት እዩ። ተሪር መልሲ ተዋሂቡ ወላ እውን ሓደ ሰብ ዝፀሓፈ ካብቶም ፍሉጣት ጋዜጠኛታት ዝፀሓፈ እንታይ ኢሉ እዚ ጉዳይ እዚ ዝፀሓፈት ጋዜጣ ዲኤን ይቅርታ ክትሓትት ኣለዋ ይቅርታ ምስ ሓተት ከዓ ድሕሪ ቅርታ ክስታክ ትገብር ኣለዋ ኢሎም እዚ ክትድምሶ ኣለዋ እዛ እዚ ፅሑፍ ኢሎም ማለት እዩ ክትሕቦ ኣለዋ ሲሞን ኖርቶን ዝበሎ ይመስለኒ እዚ ትብሎ ዘለካ እሱ ክኸውን ይኽእልዎ ያ ሕጂ ያ ሕጂ እንታይ ኢሎም ከዓኒ እሞ ከምዚ ጌርካ ናይ ሓሰብካ ናይ ምግላፅ ሓደ ሰብ ስደተኛ ስለዝኾነ ዋጋ ከኽፍሎ ይኽእል እዩ ማለት እዩ ኢሎም ከዓ ተዛሪቦም ማለት እዩ። ከምዚ ገይሩ ከምዚ ግብር ትኾይኑ ማለት እዩ እሞ ከዓኒ ካብቲ ካብቶም ዝዓበየ ጋዜጣታት ናይ ሸወደን ስለዝኾነት ከዓኒ ከምዚ ገይራ ዲቴል መውታዋ እንታይ ዓይነት ኣጀንዳ ኣለዎም እንታይ ዓይነት ፖለቲካዊ ኣጀንዳ ነይርዎ እቲ ሰብ ከምኡ ፀሓፈ ማለት ወይ ከዓ ትፀሓፈት ሕጂ ብከምኡ እዩ ዓብዪ ጉዳይ ኮይኑ ኣብ ትሕቲ ናይ ሕቶ ምልክት ምእታው እሱ እዩ። ኣነ ካብ ምንታይ ይሪኦ ኣለኹ ንዓይ ጊንጢ ኮይኑ ዝስምዐኒ ዘሎ መንግስታት ወይ ናይ ፀጥታ ሓይልታት ወይ ኣካላት ንጋዜጣ እዚ ትፀሓፋ እዚ ፀሓፋ ኢሎም ይኽልክሉ ንፈልጥ ንሕና እቲ ጋዜጣ ባዕሉ ነቲ ዝተመስረተሉ ናይ ሓሳብካ ናይ ምግላፅ ናፅነት ጥሒሱ ናይ ሓደ ርእቶ ዝሃብ ወይ ናይ ሓደ ሰላማዊ ሰልፊ ዝገበረ ኣሕሊፉ ክህብ ምናልባት ኣብ ታሪክ ንመጀመርታ ግዜ ይኸውን ዝኽእል እቲ ጋዜጣ ዝተመስረተሉ ዕላማ ይጥሕሰሎ ማለት ኮይ ብድሎ ኮነ ኢልካ መንግስታት እዮም ነቲ ጋዜጣ ነቲ ሜድያ ክኸልክልዎ ንሰምዕ ንሕና ጋዜጣ ባዕሉ ንሓደ ዜጋ ኣሕሊፉ ክህብ ኣነ ከምኡ ሰሚዐ ይፈልጥ ቅድሚ ሕጂ ያ እዚ ሕጂ ኣነ ብከመይ ሪኦ ምስለካ ሽሻይ እዚ ዓበየ ፅገም ኣሎ ሕጂ ከይንርዳእና ዘለዎ እንዳዮም ከምፁ ደልዮም ደለዎ መስለካ ኣነ ከም ዝርዳእኒ ኣነ ሕጂ ናተይ ግምት እዚ ክስታይ ዝበሃል ኣሎ ዳልየ ኣሎ ካብዚ ቫንደል ብርስታንድ ቫንደል ዝበሃል ኣሎ ብርስታንድ ቫንደል ማለት ከዓኒ ከምዚ እንታይ ኢና ምክንብሎ በቃ ስነ ምግባር ማለት እዩ ስነ ምግባር ማለት እዩ ስነ ምግባራዊ ካይዳ ወይ ናይ ስነ ምግባር ናይ ሓደ ሰብ
ሕጂ ዘይግቡእ ዝኾነ ስነ ምግባራዊ ኣካይዳ ተባሂሉ ዝፅዋዕ ሓደ መፅናዕቲ ተገይሩ ሕጊ ንኸውን ንክፀድቕ ዝመፅእ ዓመት ማለት እዩ ንዓመታ ኣብ ጁሊ ኩሉ ግዜ ሓደሽቲ ሕግታት ዕለት ሓደ ጁላይ ማለት እዩ ወርሒ 7 ክስርሓ ጅምራ ሕጂ ሕጂ ዞም ዓመት እውን ብዙሕ ክስራሕ ጀሚሩ ማለት እዩ ኣብዚ ሕጂ ዘለናይ ግዜ ማለት እዩ ዓመት نصبر لنا جمري كمان التحدي حالي في النهاية والمكان رسعي ثاني هديت بزح تجمري هجون بهجون الله نعم تاخذ جمري زي كم زي فرحان نعايلن يا رمز عن تيجي مالتي إذا انتهي بالمسلك كلهم كأنيتهم ريمس إنستانس بالله إذا كم زي عن تيجي كي توصلهم كله مصنعتي مستخير مستودع إذا مصنعتي نابتهم زملكتهم أكلات السددي ናብ ቤት ፍርዲ ናብ ፖሊስ ናብ ዝተፈላለየ በፅሕፈትና መንግስታት ይስደድ እዩ ወይ ከዓ ከምዚ ናይ ኤንጂኦስ ይስደድ እዩ ናብኡ ይሓትዎም ከመይ መስለኩም ኢሎም ይሓትዎም እዚ ከዓኒ ምስ ዲሞክራሲ ኣብኡ ዝተሓዘ ማለት እዩ ተመርኩሰ ሕጂ ኩሎም እዚኦም ኣምነስቲ ሲቪል ራይት ዲፌንደርስ ዝበሃሉ ወላ እውን ቤት ፍርዲ ባዕሉ ወላ እውን ፖሊስ ባዕሎም እንታይ ኢሎም እዚ ሕጊ ወይ ከዓ እዚ ከምዚ ዘሎ ተደኣሊ ተፈፂሙ ከፀግመና እዩ እቲ በቃ ከምዚ ክስታይ እዩ ትድልት እዩ ኣሻማዊ ንብሎ ትግርኛ ንሕና ኣሻማዊ እዩ ምክንያቱ ሓደ ሰብ ዓይንካ ተፀዊካ ጠሚትካ እንዲሉ ክሓቱ ክእል እዩ ብሩህ ኣይኮነን ሕጂ ሲ ብሉፅ ኣይኮነን ብኸመይ እንታይ እዩ ሕጂ እንታይ ማለት እዩ እዚ ሕጊ ምምፅኡ እንታይ ይበሃል እንታይ ብሎ ምስለካ ብዛ ዓዲ ኣት ሌቫ ständiga hot där man lite se att inte känna sig att man hör hemma i Sverige. Det är inte ማለት እዩ ኩሉ ግዜ እቶም ስደተኛታት ከምዚ ኣብ ኩሉ ግዜ ኣብ ሸቕሎትን ኣብ ስምባደን ኣብ ፍርሕን ንኽነብሩ ኣብዚ ዓዲ ከዓኒ ኣካል ናይ ሕብረተሰብ ኮይኑ ንኸይስምዖም ማለት እዩ ከምኡ ዘምፀልካ ንዓይ እውን ከምኡ ይስምዓኒ ከምኡ ምዃኑ እዚ እንታይ ማለት እዩ ሕጂ ዝኸውን ደሎ እዛ ሕጊ ፀዲቓ እዚ ከምዚ ዓይነት ምግባሩ ሲ እቲ ሕጊ እንታይ ምትመስለካ ሓደ ስደተኛ ማለት እዩ ዝግነት ይሃለዎ ኣይሃለዎ ብዘይገድስ ዝግነት ከሎ ከም ዝናትና ማናትና ማለት እዩ ናይ ሽውድን ሲቲዝንሽፕ ከሎና ይኽእል እዩ ከም ዝናትና ከሎ ይኽእል እዩ ኣለዎ ተኮይኑ እቲ መበገሲ መውፅኡ ዕቁባ ስለ ዝሓተ ክኸውን ይኽእል ካልእ ክኸውን ይኽእል ናይ ስድራ ምጥርናፍ ክኸውን ይኽእል ናይ ስራሕ ክኸውን ይኽእል ብዘይገድስ ሓቲቱ ዝረኸበ ተኮይኑ ኣብዚ ዓዲ ብመስረቱ ዘይተወለደ ተኮይኑ ወይ ከዓ መንበሪ ፍቃድ ክህልዎ ይኽእል ግዜያዊ ይኹን እዋን ይኹን ማለት እዩ ንዕኦም ኩሉ ግዜ እዚ ሕጊ ተመፅኡ እንታይ ይበሃል እዚ ሰብ እዚ ከምዚ ገይሩ ሕጂ ሲ ናይዚ ቀዳም ሚኒስተር መልክዕ ገይሩ ወይ ከዓ ንዕኡ መሲሉ እዚ ዴሞንስትሬሽን ዝገብረ ሰብ ብናይ ፀጥታ ዓይኒ ንሽውድን ይሃሲ ተኮይኑ ከምኡ ተደኣ ተገሚቱ ወይ ከምኡ ተተኸሲሱ ሕጂ ወረቐቱ ክሳሓብ ይኽእል ማለት እዩ ተረዲኒ ኣብዚ ሕጂ ዘሎ ትሕቶ ከምኡ ክግምቶ ዝኽእል ኣይናይ ኣካል እዩ ፖሊስ ንድሕር ነቲ ሓሳብ ይነፅግዎ ኣለዎ ኮይኖም ቤት ፍርዲ ከዓ ማለት ቤት ፍርዲ እውን ናይ ባዕሉ ምስ ናይ ኤውሮፓ ሕግታት ከዛምዶ እዩ ምስ ናይ ዓለም ሕግታት ከዛምዶ እዩ ድሓሪ ውሳነ ዝህብ ምክንያቱ ኣብ ናይ እስራኤል ተመክሮ ከምኡ ስለ ንዕዘብ ዝነበርና እሱ ኢሎም ሲ ነቲ መንግስቲ ሕራ የብልዎን እዮም ሕጂ መን እዩ ነዚ ነገር ከፅድቆ ፓርላማን ኣሽወደን ከፅድቆ እዩ ፓርላማን ኣሽወደን ምስ ተፅድቆ ሕጂ ማጆሪቲ ኣለዎም እዚ ብመስረቱ ካብ ኤስደ ዝመፀ እዩ ኣብ ስባለ ዲሞክራተና እዚ ፅሊእና ስደትን ዛብ ዘለዎም ፓርቲ ካብኦም ዝመፀ እዩ እዚ መንግስቲ ከዓ ኩሉ ሙሉእ ብሙሉእ እቶም ሊበራል እናትበሃል ፓርቲ ሞደራተርና ክርስ ዲሞክራተና ምስ ኤስደ ኮይኖም ዘፅድቕዎ ደለዉ መፅናዕቲ ዝተወድአሉ ኦልሬዲ ተወዲኡ መፅናዕቲ ወርሒ 4 መፅኡ ናብ መንግስቲ ሕጂ እንታይ ይበሃል ምስለካ ብሬድኒንግ ይበሃል ማለት ሕጂ ኣዳልዎ ኣለዉ እቲ ናብ ፓርላማ ንኸይድ ማለት እዩ ማጆሪቲ ኣለዎም ክሓልፍ ይኽእል እዩ ስለዚ እንታይ ኸውን ምስለካ ሕጂ እቲ ሕጊ ምስ ፀደቐ ሽዑ እዚ ክስታይ ክኸውን እዩ ማለት እዩ ናይ ምትርጓም ሕቶ ክኸውን እዩ ምትርጓም ሕቶ ክኸውን እዩ ከምኡ ክኸውን እዩ በቃ ናይ ቶልክኒንግ ፍሮጋ ክኸውን እዩ እዚ ከምዚ ልክዕ እዛ ሕቶ ሕጂ እታ ሕጊ ምስ ፀደቐ ተደኣ ትፍፀም እዚ ከምዚ ዓይነት ፍፃሜታት እሞ ከዓኒ ቤት ፍርዲ ወይ ከዓ ፖሊስ ወይ ከዓ ተኸሳሲ እዚ ሰብ እዚ ዝገበረ ከምዚ ዓይነት ፍፃሜታት ነቲ ፀጥታ ናይ ሽውደን ብያሃሲ ተደኣ ኮይኑ ወይ ከዓ ከምዚ ዓይነት ምግባር ማለት እዩ ወይ ከዓ እቲ ውሕስነት ናይቲ ቀዳሚ ሚኒስትር ከዓኒ ማለት ሲ ከምዚ ገይሩ ከምዚ ዓይነት ዴሞንስትሬሽን ተደኣ ገይሩ እሞ ከዓ ከምዚ ስለ ዝገበረ ኢሉ ሽሙ የኽፍቱ ኮይኑ ሽሙ ኣኽፊኡ ከዓኒ ካልእ ፀገማት ክመፅኦ
كموتو يخيل نستاس منستر خمسة سنة زخونة ولاون إسخا خمسة سنة زبالك خاني قلهم سبات كاني حق مسلوا ونعو قلق قروا يقول يوم تباهلو بعين تأتى تدا ترايو شعو وخوليو نع خاطر رايت قدايك على العلوم نا بوليس هبتيهم بوليس بزعبازي مصنعتي مقبارو وخوليو او تبازي خاب على خات ناتكا ورقتكا بحد قالو مالتي سلازي بقى كل جزء سابسي ملو بملو هو ابزي كن حسابه عثمان نقول لك اتني اتي اتني حساب مقلات بهال زنبرة كسي خون مالتي شو قبل هو ابزي كن اتني يقباي مسرح كتاب العلوي بيت فرد مبصح زلو مسرح نبعلو نعوم كرت عماي كيلندو ببرلمان سلازدق وزي حقي تلعلواي بيت فرد زبهار كسابو دحر بزيحو تقداي تمارسي تلعلواي بيت فرد زبهار تي وقنا يحزن زبهار بيت فرد ناي هاجر ناي منغستي كون بيت فرد ناي هاجري سلازي ازي اكال ازي قدن دينت منغست خصم عزلوا بزي قدس قد نكون أسو خالي أكاليو كنا يا زقوون يسئليو يا أسو عب بتفردين مسرحنا بتفردين مسرحنا يمثل مسرحنا بوليس ناي شودن أسو ملو بملو ابن تلنا سلازي هو إزي وون أشجاريو إزي ترفيلو مالو بعلم الصوم إذا خمسة عينت مالسي برو خوتي برستان دوان الكبهال كله وكاتي زي جبو سنة مقبال كبهال كله سي انت مالتو ترجموا لنا هبونا اكزامبل يوم مالو اكزامبل كهو بيدلون انت مالتي تجي خمس لك امبيجوس هون تهون كنت قاعد يفهم بك اسخات والله فلتنخا زخون سب شعور تلكونين خون مالتي كم خا خون سل دليو ام زم اس دي نعم تلقان خون مالتي انا خمس مسلم انت بالسخا سلازم مسلكا خون يخليو شعون تايبلو كم زم مسلوكا سلا تخصصكا بتفردي وصلنا بتفردي وانا شغالي سلاح بزحوميو بقى سلاح بزحومي مالتي كم استخونو شقري خا اتا نعاية فرحاني خا دحري ازل لا انتايا ناي من بالفقاد مسحابن ناس قلت من بالفقاد يا تقند حساب ناي من بالفقاد يا من بالفقاد قوام من بالفقاد زلوم سبات كسحب زكا له حاد خافتي مخناتات زي سن مقبراوي اكايدات تتباهلو مالتي سلزي حساب مالتي حجي ናይ መፅናዕ ኣብ መፅናዕ እሱ ተወዲኡ ሕጂ ማለት ናብ መንበሪ ፍቓዲ ቀዋሚ ይኹን ገዛዊ ይኹን እታ መፅናዕቲ ዘሎ ናይ ዝግነት ናይ ምስሓብ ከ እኹል ድዩ ኣይኮነን ዝብል መፅናዕቲ ኣሎ እሱ ኣብ ቦትኡ ኣሎ ማለት እዩ እሱ ሕጂ ንፅበዮ ከመይ ከም ዝኸውን ይፈልጥ እታ ጋዜጣ እንታይ እዩ እቲ ምክንያታ ንስኻ ክሳብ ዝበፅሕካዮ ገምጋምናትካ ኣንቢብካ ድዩ ኣፅኒዕካ ድዩ እንታይ ክኸውን ንኽእል እቲ ምክንያታ ራይ እዚ መንግስቲ እዚ ናይ ኤስዲ ንብሎ ዘለና ብዕላማ መፂሎ ስደተኛታት ሂወቶም ንክመሳቅሎን ገዝኦም ኮይኑ ከምዘይ ትስምዖም ንክገብር ሽወድን ማለት እዩ እታ ጋዜጣ ኸ ዝኩሉ ዓመታት ዝሃነፀቶ ስም ዝኩሉ ዓመታት ዝሃነፀቶ ስራሕ እንታይ ኮይና ናብኡ መንገዲ ከይዳ ስጉምቲ ስለምንታይ ወሲዳቶ እንታይ ይበሃል ኣሎ ክንፈልጦ ዘለና እታ ጋዜጣ ኩላ ክስታ ክንገብራ ንኽእል ኢና ኣብቲ መደምደም እንታይ ገርና ኩላ እታ ጋዜጣ ክንብላ ንኽእል ኢና ወላ እውን ብኣፈልጦም እኳ እንተዘኾን ይኹን ግን ሓደ ጋዜጠና እውን ሙሉእ ሙሉእ ናጡ ናይ ናፃ ሓሳብ ናይ ምፅሓፍ ስለ ዘለዎ እንታይ ወግን ከምዚ ሓሳብ ናይ ኣይፈልጥን ካብቲ ናይ ውልቀ ሰብ ሓሳብካ ምግላፅ ዘሎ ዝወፀ ይመስለኒ ምክንያቱ እቲ ጋዜጣ ዝሕተተሉ ናይ ሓደ ውልቀ ሰብ እንታይ ተሕሊፍካ ንምሃብ ሓደ ጋዜጠኛ ኮነ ሕጂ እዚ ጉዳይ ሕጂ ኣብ መፅናዕቲ ስለ ዘለዎ ይሓትዎም ከዓ ስለ ዘለዎ ክልተ ስለስ ሰባት ዝፀሓፉ ከዓ ስለ ዝረኣኻ እስኻ ሓንቲ ኣብ ኣፍቶም ብሎደት ተፃሒፋ ኣላ ኣንፃር ናይዚ ጉዳይ እዚ ካልእ ከዓ ብዙሓት ስለ ዝፀሓፉ ንፅበያ ከመይ ከም ትኸውን ክንፈልጠ ንኽእልና እንታይ ከም ዝሓሰቡ ኣነ ግን እንታይ ይብል እዚ ሕጊ ፀዲቑ ተትኸውን ሽዑኡ ከምዚ ዓይነት ጉዳይ ተትመፅእ ማሙና እዚኦም ናይ ኤስዴ ኣባላት ወይ ከዓ ኣብዚ መንግስቲ ዘለዎ ናይዚኦም የማናይ ኣኽለተ ዝኾኑ ተሓስባ ዘለዎም እዚ እውን ኣብቲ ሕጊ ሓደ ኣካል ናይቲ ሕጊ እዩ ኣብዚ ከኣቱ ኣለዎ ተትብሉ ከዓ ከምዓ ንጥርጣር ኣለኒ ግን ሕጂ እንታይ ከም ዝሓሰበት እታ ጋዜጠኛ ወይ ከዓ እቲ ጋዜጠኛ ብዙሕ ኣብኡ ኣይንፈልጥና ንፅበየ ራእዩ እቲ ሚኒስተር ባዕሉ እንድሕር ዳ ነቲ ጉዳይ በቲ እሱ ዝሃቦ መልሲ ዓፅይዎ ኣብኡ እኹል ኣይነበረን ድዩ ስለምንታይ እቲ ጉዳይ ዝቕፅል ዘሎ ስለምንታይ እሶም ከጠጠው ዘይብሎ ወይ ስለምንታይ ንዓይ ስጋኣት ኣይስማዓንን እዩ እንድሕር ኢሉሲ ስለምንታይ እቲ ጋዜጣ ይቕረታ ዘይሓትት እንታይ ኢንቴንሽን እዩ ዝገብር ዘሎ እንታይ እቲ ዕላማ ናቱ ከባድ ሕቶ እዚኣ እንታይ ክኸውን ይኽእል ከም ዝበልኩኻ ማለት እዩ ኣይንፈልጥና እቲ ኣጀንዳ ግን ገለ ፖለቲካዊ ኣጀንዳ እውን ክህልዎ ይኽእል እዩ ዝብል ግምት ክህሉ ይኽእል እዩ ማለት እዩ ኣብዚ ግዜ ማለት እዩ ንሽተይ ግን ስለ ዘላትና ኣብዚ ስዒቡ ዝቐፀለት እቲ ማለውን ዘሎ ኣዘራራቢ ዝኾነ ካብ ወፃኒ ዝመፁ ዜጋታት ንዕቅነሉ ወይ ከዓ መፅናዕቲ ጌርና እንታይ ሓስቡ ከመይ ርእቶኦም ከመይ ረኣዮም ነፅንዓሉ መንገዲ ክንፈጥር ኢና ዝብል ርእቶ ነይሩ ብዛዕባ ዝገለበለን ንሽተይ እንደገና ከዓ
ሽወደን ማለት ሓደ ካብቲ ትፍለጠሉ ናፅነት ሓሳብ ክውናፅ ፍሉጥ እዩ ፍቑድ እዩ ተባሂሉ ክሳብ ቁርኣን ዝተቓፀለሉ ግዜ ነይሩ በንፃሩ ከዓ ሓደ ሰብ ርእቶ ስለ ዝሃበ ሓደ መራሒ ስለ ዝተቃወመ ከዓ እዚ ስነ ስርዓት ኣይኮነን ከዓ በሃል ኣሎ እዚ ከመይ ትሪኦ ንስኻ እዚ ሕጂ ሓደ ካብቲ ቅድሚ ሕጂ ኣብቲ ናይ ቲዲ ኣብቶል ዝበሃል ኣብቲ ናይ እዚአን ኣብ መንግስቲ ዘለዋ ኣርባዕተ ፓርቲታትን ምስ ናይ ስፈለ ዲሞክራትና እቲ መንግስቲ ሙሉእ ዝተበጊሰሉ ወረቐት ዝተፈራረመሉ ስምምዕ ቲዲ ኣብቶል ይበሃል ማለት እዩ ሕጂ ቲዲ ከዓ እቲ ስም ናይቲ ቦታ እዩ እቲ ኣብቶል ከዓ ስምምዕ ወረቐት ማለት እዩ ስምምዕ ተሰማምዕሉ ሓደ ካብቲ እዚ እዩ እዚ ከዓ እንታይ እዩ ስደተኛታት ኣብዚ ዓዲ ዝመፁ ካብቲ ናይ ሸወድናዊ ዝበሃል ካብቲ ናይ ሸወድናውያን ካብ ናትና ከም ዝብልዎ ሶም ማለት እዩ ክብርታት ፍልይ ዝበለ ክብርታት ኣለዎም ይብሎ ማለት እዩ ሕጂ እዚ ከዓ ንብሩ እዩ ካብ ካብ ካልእ ሃገር ካብ ካልእ ኣህጉር ካብ ካልእ ሃገር ዝመፁ ፍሉጥ እዩ ሕጂ ወርልድ እንታይ ትበሃል ማይግራንት ወርልድ ሳርቬይ ትበሃል ሓንቲ ናይ ብኡበር ዋን ዝኾነ ማለት እዩ ብዝኾነ ወገን ዘይብሎም ሳይንስቲስት ዝትብገስ ሓንቲ ማዕክና ኣላ እሶም ክንታይ ፅሑ ምስለካ እሶም ዘዳልዎ እዚ መፅናዕትዮም ዘዳልዎ እቲ ናይ ኣተሓሳስባ ኣብ ፍልሊ ወይ ከዓ ናይቲ ክብርታት ፍልሊ እንታይ ከም ዝመስል ማለት እዩ ፍሉጥ እዩ ካብ መላን ኦስተን ወይ ከዓ ካብ ሚድል ኢስትን ካብ ኣፍሪቃ ዝመፁ ቀዳምነት ንሃይማኖት ንስድራ ቤት ንዓሌት ወይ ከዓ ንብሄር ዝውሃብ ኣሎ እዚ እውን ኣብ ዓድና ፍልጠ ኩሉ ፍሉጥ እዩ ብሄረይ ብሄርካ ሃይማኖተይ ሃይማኖትካ ስድራይ ስድራካ ዓደይ ዓድኻ ይበሃል ማለት እዩ እዚ ፍሉጥ እዩ ኣብዚ ዓዲ ግን ኣብ ሸወድን ከም ትፈልጦ ማራ ኤክስትራም እዮም ሸወድን ማለት እዩ ማራ ሰኩላር እዮም ዝኾነት ሃገር እያ ናይ ኢንዲቪድራት ትሕት ማለት እዩ ናይ ውልቂ ሰብ ሓርነት መሰል ከዓ ላዕሊ እዩ ማለት እዩ ሕጂ እቲ ቀዳ እቲ ሰብ ናይ ውልቂ ሰብ ሓርነት እዩ ወይ ከዓ እቲ ፍሪሄት ፍሪዶም ማለት እዩ እሱ ቀዳምነት እዩ እምበር ብዘይ ገዲስ ናትካ ሃይማኖትካ ብዘይ ገዲስ ናትካ ብሄርካ ብዘይ ገዲስ ናትካ ተሓስበኻ እሱ ጥራይ እዩ ንዖም ዝረኽቦም ሓደ ጉዳይ እዩ ንሸወድናውያን ሕጊ እዩ ኣብ ሕጊ እዮም ዝረኽቦም እምበር ዝኾነ ይኹን ሓሳባት ይሃልወካ ተፈላለየ ሓሳባት ይሃልወካ ተፈላለየ እንታይ ክትብሎ እዚ ክብርታት ይሃልወካ ኣብ ሕጊ ካብ ይሰምዑ ማለት እዩ እዚ ንሸወድናውያን ቅቡል እዩ ኣብ ሕጊ ይሰምዑ ንስደተኛታት ከይዝቅቡል ዘይምዃኑ ምክንያት ከዓ እንታይ እዩ ኢልና ከዓ ንሕና ንዛረብ ማለት እዩ ብከምኡ ዓይነታ ክትዕ ፅሕፈ ነረ ኣነ ኣብ ናተይ ፌስቡክ ብዙሓት ሰባት ከዓ ከም ፅቡቅ ተቢሎም ማለት እዩ ተመላልሶም ኣብኡ ግብሪ መልሲ ይብሉ ማለት እዩ እዚ ከም ዝፀሓፈት ከዓ ትዝሕዝነኒ ንዓይ ሕጂ ሓዳሽ ዝኾነት ኣብ ፓርቲ ናይ ፓርቲ ሓላፊት ናይ ሊበራል እና ሲሞና ሙሃምሶን ትበሃል ሲሞና ሽመቦ ሓጎኣ ሙሓመድ ነይሩ ግን ሙሃምሶን ቀይራቶ ብላይ ሕጂ ሳ እንታይ ኢላ ካብ ሙሓመድ ናብ ሙሃምሶን ምምፃእ ኢላ ብቀዳማይ ፅሒፋ ነራ ኣብቲ ናታ ኤክስ ማለት እዩ ቅድሚ ሕጂ ትዊተር ነዊሕ ዝኾነን ቀሊል ዘይኮነ ወይ ከዓ ከቢድ ጉዕዞ እዩ ነይሩ ኢላ ማለት እዩ ተረዲእና ኣሎ ሕጂ እንታይ ትብል ደላሳ በቃ መፅናዕቲ ክግብር ኣለዎ እንታይ ዓነት ክብርታት ከም ዘለዎም እዚኦም ስደተኛታት ኢላ ባላትትና ኣለ ብኣቦኣን ብኣደኣን እንታይ እያ ፍለስጦምን ብሊባኖስ ማለት እዩ ብኣቦኣን ብኣደኣን ሕጂ እንታይ ዝኸውን ዘሎ ኣብኡ ከምኡ ምዃኑ ኣነ ንዓይ ሓደ ክስታይ ገብረኒ እታ ፓርቲ ባዕላ እውን ኣብ ትሕቲ 400 ሚእታዊት ኣላ ክሳብ ሕጂ ክንደይ ዓመት ገይራ ኣላ ድሕሪ ምርጫ ንክትወፁ እውን ዕድል ኣሎ ማለት እዩ ንኸይትምለስ ኣብቲ ኣብ ፓርላማ ግን ናይ ግድን ሓደ ሕቶ ክልዕሉ ኣለዎ ማለት እዩ ሓደ ሕቶ ክልዕሉ ኣለዎ እቲ ሕቶ ከዓ ናብቲ ኤስደ ዘቕርቦም ክኸውን ኣለዎ እዚ ኣልዕሎም ኣለዎ እዚ ማለት ከዓ ሙሉእ ብሙሉእ ኣብቲ መንግስቲ ናይ ኤስደ ንክኣትዉ ተቐቢሎም ኣለዎ ማለት እዩ ከምዚ ዓይነት ዘይተቐበለ ሰብ ካሊእ ከምዚ ዓይነት ሕቶ ክልዕለ ይክእልኒ እዩ ስለዚ ኣነ እንታይ ኢለ ኣብኡ በቃ ናቶም ካብቲ ናይ ሊበራላዊ ዝኾነ ናይ ውልቀ ሰብ ሓርነት ዝበሃል ማለት እዩ ፍሪዶምሲ ካብኡ ይወፁ ኣለዎ ማለት እዩ ክንደይ ናይካ ከምኡ ከይኸውን እዚ ናይ ብዛዕባ መሰል ዝግደሱ ኢልና ምክትዕ ገርና ኣለና ንርኢ እንታይ ከም ዝኸውን እሱ ግብር መልሲ ንክወሃብ ግዴታ ስለ ዝኾነ ማለት እዩ ግን ከምቲ ትሪኦ ዘለካ ብጣዕሚ ዝሕዝን እዩ ከምኡ ምዃኑ እዚ ከዓ እንታይ ማለት እዩ ባጀት ተሰሊዑሉ ኣሎ
ክኸውን እዩ ማለት እዩ ናትናን ናተይን ናትካን ናይ ኩላቶም ናቶም ሸርተኛታት እንታይ ክትብሎ እዚ ናትና ርእይቶን ኣተሓሳስባን ኣተሓሳስባና መፅናዕቲ ገብሩ እዮም ኣተሓሳስባ ናይ ውልቂ ሰባት ሓሳብ እንታይ ሓሳባት ከም ዘለዎም መፅናዕቲ ምግባር ኣብቲ ናይ ኤላትስቶት ዝበሃል ማለት እዩ ብሕጊ ተመስረተት ሃገር ወይ ከዓ ብዲሞክራሲ ተመስረተት ሃገር ቦትኡ ኣይኮነን ኣብኡ ከምዚ ዓይነት ሕቶታት ክለዓል ጉባእ ኣይኮነን ማለት እዩ ኩሉ ግዜ ኣውቶሪታር ዝኾኑ ማለት እዩ እዩ ዝለዓል ከምዚ ዓይነት ሕቶታት ማለት እዩ ኣብኡ ዝግበር ሎም መዓልቲ መፅናዕቲ ብዛዕባ ናይ ስደተኛታት ዝግበር እንተኾነ ተሓስቦም ምፅ ኢሎም ከዓ ነቶም ኣብዚ ዓዲ ዝተፈላለየ ሓሳባት ማለት እዩ ድምፂ ምርጫ ዝገብሩ ገለ ወይ ከዓ ድምፂ ዝህቡ ወይ ከዓ ካልእ ሓሳባት ዘለዎም ማለት እዩ ንዓና ትመርፅና ኣለካ ነቶም ካልእ ፓርቲ ዝመፁ መርፁ ተባሂሉ ኣብኡታት እውን ፀገማት ክመፅእ ይኽእል እዩ ስለዚ ብእዋኑ ኩሉ ሰብ ሱቅ ክብል ከም ዘይብሉ ማለት እዩ ነቶም ወላሽ ናብያን ናባኽን መፂና ናባኽን ምምፃና ስለዚ ኣብዚ ሰዓት እዚ ክልተ ኣዝየን ከበድቲ ዝኾና ነገራት ይለዓል ኣለዋ ወይ ክትግበራ ይፍተና ኣሎ ማለት እዩ እቲ ሓደ ኣብ ሕጊ ክፀድቕ ትብለኒ ኣለካ ኦልሬዲ ጀሚሩሎ ትብለኒ ኣለካ ብስነ ምግባሩ ሓደ ናይ ስደተኛ ዜጋ ዘለዎ ሰብ ብስነ ምግባሩ ዝኾነ ስነ ምግባር እቶም ኣብቲ መንግስቲ ዘለዎ ኣካላት እዚ ስነ ምግባር ኣይነፍቅዶን ንዝበልዎ ከኣስርዎ ክፈርድዎ ክቐፅዕዎ ወረቐቱ ክሕድግዎ ከም ዝኽእሉ መንገዲ ኣጣጢሖም ኣለዉ ትብለኒ ኣለካ እጅ እቲ ሰብ ካብ ምንታይ ክጥንቀቕ ከም ዘለዎ ከመ ፍሉጥ ኣይኮነን ግን እዚ ትብለኒ ኣለካ ሓደ ካልኣይ ድሕረ ባይቱ ሾደናዊ ስለ ዘይኮነ ካብ ሾደን ስለ ዘይመፀ ሾደናዊ ስለ ዘይኮነ ኣተሓሳስብኡ ኣረኣይኡ ንሂወት ንሃይማኖት ንትምህርቲ ንብዙሕ ነገራት እንታይ ከም ዝመስል መፅናዕቲ ንገብር ኣለና ወይ መፅናዕቲ ክንገብር ኢና ከኣብሉ ኣለዉ ድኹም ኣረኣያ እንተለዎ ኣብ ሃይማኖት ኣብ ሰባት ኣብ ነገራት ግዳይ ይኸውን ኣሎ ማለት እዩ በቲ ዘለዎ ኣረኣያ ከምቶም ሾደናውያን ከይሓስብ ኣብዚ ዓበየን ኣብዚ ተወለድን ኣብዚ ተማሃረን ከመይ ገይሮም ከም ሾደናዊ ክሓስብ ይደልይዎ ኣለዉ ሕጂ እዚ ሰማዕቲ እውን ማለት ክሓስቡ ዘለዎም ኮይኑ ዝስማዓኒ ብከምዚ ከዓ እዚ ናይ ሎማዓንቲ ዕላል ምሳኻ ክገብሮ ተፃቢብና ንገብሮ ዘለና ማለት እዩ እዘን ክልተ ነገራት ብጣዕሚ ኣገደስቲ እየን እንታይ ይብል መስለካ ኣነ ኣብ ሓደ ዴሞክራሲ ዝኾነ ሰብ ኮንትሮል ክኸውን ይብሎም ማለት እዩ ናቱ ምቁቃዝ ናቱ ሓሳባት ናቱ እምነት ናቱ ርእቶ ኮንትሮል ክኸውን ይብሎም ኮንትሮል ገብሩካ ይብሎም ማለት እዩ መንግስቲ ኮንትሮል ገብረካ ይብሎም ማለት እዩ ከምዚ እንተኮይኑ ከዓ ኣብ ሕማቅ ንወድቕ ኣለና ማለት እዩ ከምዚ እሱ ኣብ ሓደ ኣብ ግምት ክንእትዎ ዘለና ጉዳይ እዩ ማለት እዩ ሕጂ እቲ እሶም ፖለቲካዊ ኣጀንዳ ስለ ዘለዎም እዩ መንግስቲ ከምዚ ዝገብር ዘሎ እዚ ደካ ከምኡ ስለ ዝደሊ ማለት እዩ እዚ ሓደ ካብቲ ናይ ስምምዕና መንግስቲ እንታይ ክብሉ ደልዮም ኣነ ከም ዝመስለኒ ረኣይዎም እዞም ዘምፃናዮም ሰባት ካብቲ ንሕና ንኣምኖ ዘይኣምኑ እዮም ማለት ሲ ቀዳም ንትምዖም ሃይማኖት እዩ ብሰንኪ ሃይማኖቶም ክሞቱ ይኽእሉ እዮም እዚ ዝተፈላለየ ሓደ ዓይነት ፆታ ወይ ዘለዎም ሰባት ክምርዓዉ ኣይፍቀዱን ይኹን እዮም ይብል ሓሳብ ክህሉ ይኽእል ካልእ ከዓ ወይ ከዓ ከምዚ ሰበይቶም ይሃድሙ ወይ ከዓ ኣብ ፋሚሊ ኮንትሮል ይገብሩ እዞም ኣሰብኡት ወይ ከዓ ኣወዳት ማለት እዩ ተፈላለየ እዚ ምሰለካ ካብቲ ሕብረተሰብ ትወድን ዝቕበሎ ከምዚ ስለ ዝኾኑ እዞም ንዓና ኣየሰምዑናን እዮም ከምዚ ምግባሮም ከዓ ሸወድናዊ ስለ ዘይኮኑ እዮም ስለዚ እዞም ሰባት እዞም ኣየድልናን እዮም ኩሉ ሽግራት ኣብዚ ዓዲ ዘሎ ብሰንክዎም እዩ ከምዚ ዝበሃል ናራቲቭ ዝነበረ ሕጂ ብወረቐት ከዓ ስለ ዝደልይዎ ወንደርሎክ ስለ ዝደልይሉ እሱ ብግቡእ መፅናዕቲ ገይሩ ብመንገዶም ማለት ምስ መፅአ ሽዕኡ ብኡ ምስረት ናይ ኢንቴግሬሽን ማለት ኣብዚ ዓዲ ናይ ምስታፍ ወይ ከዓ ናይ ምትእታው ሕግታት ወይ ከዓ መስርሕ ወይ ከዓ እስትራቴጂ እሱ መበገሲ ገርና ክነፅዎና ይብሉ ኣለዎ ማለት እዩ እዚ ከምዚ ስለ ዝኾነ ቅድሚ ሕጂ መፅናዕቲ ገይሩ ከምዚ ስለ ዝኾነ ኢንቴግሬሽን ከምዚ ኢሉ ብግምታት ዘይኮነሲ ብጭብቲ ይሃለወና ኢሎም ይኣምኑ ስለዚ ስለደለዉ እዩ ከምዚ ይገብርሎም ኣጀንዳ ስለደሎ እዩ እቲ ኣጀንዳ ከዓ ርኢና ኣለና ማለት እዩ ናይ መጨረሻ ሓትያ ዘላት ንሕፃ ብልካ ክትምለሰለይ ናትኩም ፓርቲ ነዚ ነገር ከመይ ይሪኦ ኣሎ ከመይ ግብረ መልሲ ዝህቡ ኣለኹም ሕጂ እዚ ልክዕ እዛ ትብላ ዘለካ ጉዳይ እቲ መፅናዕቲ ሕጂ እቲ ኣነ ሕጂ ፓርቲ ወክለ ኣብዚ ክዛረባ ኣይክእልኒ ጥራይ ነብሰይ ወክለ ክዛረብ ዝኽእል ከም ራውን ከም ናይ ሶሻል ፖለቲከኛ ማለት እዩ ግን ከምዚ ዓይነት ኣተሓሳስባ ማለት እዩ ሰባት ንሶምን ንሕና
إلك أفلالها مقبر ويك أفلالها مرأي سوم سدت انتات محنا سودنا بأننا مصنع التخن قبرلنا بزعوات تحساسبهم ዝኹን ይኹን ወላቲ ትመፅኦ ዝደለካ እቲ ፖለቲካዊ ኣጀንዳ ስለ ደለዩ እሱ ካ ፍሉጥ እዩ ዝኾነ ሰብ ክነዝጎ ዝኽእል ኣለና እዚ ሽሻይ እዚ ቲዲኣፍ ቶለት ዝሰማምዕሉ ጉዳይ እዩ ናይ ስደተኛታት ኣተሓስባ ክንሪአና ይብሉ ኣለዉ ኣተሓስብኦምን ናቶም ርእቶታቶም መፅናዕቲ ክንገብረና ይብሉ ኣለዉ ማለት እዩ ርእቶ እዩ እቲ ሓሳብ ቫደሪንጋ ዝበሃል ማለት እዩ እናተሓስባ ይኮና እና ርእቶ ንገብር ኣለና ይብሉ ኣለዉ ዝሓሸ ናይ ኢንቴግሬሽን መፍፀምታ ወይ ከዓ ዝሓሸ ናይ ኢንቴግሬሽን ወይ ከዓ ብዙሓት ኣብዚ ሕብረተሰብና ምትእትታው እስትራቴጂ ክነምፅእ ዘለና ይብሉ ኣለዉ እሱ እውን ክንሪኦ ኢና ከመይ ከም ዝኸውን ግን ብመሰረቱ እዚ ሓደ ሓድሽ ዝኾነ ፍፃመ ኣይኮነን ማለት እዩ እዚ ሸድያ ወይ ከዓኒ ተሰልስል ዝበሃል ብዓረብ ማለት እዩ ከምዚ ቼይን ማለት እዩ ዝነበረ እዚ ብሓንሳብ ዝተኣሰረ ጉዳያት እዩ ስለዚ ሓድሽ ኣይኮነን ማለት እየ ስለዚ ከምኡ ስለ ዝኾነ እዩ እቲ ፍፃምታት እውን እዚ እውን يثرو إذا خمسة عن قدات تزحاشة نيتا سيمونا يوهانسون تا بارت ليدر ناي ليبرال نا ساحدي وكو ناي ليبرال نا بارت ليدر كازي خونسين ناي انتجراسيون ناي بت ناي تمرتين منستريا نعقد تا ممكن حتى تخيلها مالتي قد نعقد حتى تخيلها كم غازينيا سغا كم شو ابشو دنزلها قد تاون امرك سدلا تخيلها بزعبا زي حسب كميو تحسب أما السيون هو خمسة حسبنا ونات بلا كان يأكلوا تيجين إتي صبوا صناعة كم عن تتحاسوا مزجن بمسرته كم زجر كم زعن تتحاسوا مهلهم سبات مصنع تبزع رؤوتات نايس سدتناتات مقبرهم خلنا كبرنا مبالهم كده حاجة تجاريو ودو يسو وهو اللي يحدث يوردن زد اليو انت مالتي تتقبلي حبرات سب تقبلنا دول حبرات سب مالتي እንታይ ዝበሃል እዚ ሶሻል ኢንቴግሬሽን ዝበሃል ማለት እዩ እቲ ኣብቲ ማሕበረሰብ ናይ ሸወደ ማለት እዩ ብሶሻል መንገዲ ሶሻላዊ ምትሕዋስ ማለት እዩ ጥራይ ብስራሕን ብቋንቋ ዘይኮነ ህዝቢ ባዕሉ ማዕፅዋቱ ክኸፍት ኣለዎ ማለት እዩ ኣብዚ ዓዲ ከቢድ እዩ ኣብ ሸወደና ኣካል ናይ ሕብረተሰብ ትኸውን ማለት እዩ ሕጂ እቲ ሞቶ ጋንዲ ሳምፈለ ዝበሃል ክኸፍት ከም ዘለዎ ማዕፅዋት ንሓ ንዛረብ ኣለና ማለት እዩ ብዛዕባ ኢንቴግሬሽን እቲ ናትና ፓርቲ እንታይ ከም ዝሓስብ ከመይ ከም ምዃኑ እሱ ክሳብ ሕጂ ተዛረብና ኣለና እምበር ተሓስብኦም ካሊእ እዩ ተሓስብኦም ሕጂ ዘለዎ ደሎ ንሶም እዚ ሴግሬጌሽን ዘሎ ክስርዎ ደልዮም ኣለዉ ሴግሬጌሽን ማለት ክበሃል ከሎ እዚኦም ስደተኛታት ኣብ ንበይኖም ኣብ ርንኪብ ክኸውን ይኽእል ወይ ከዓ ብብዝሒ ስደተኛታት ዘለዎ ቦታታት ካብኡ ኣልዮሞም ደይኮነ ኣብቲ ብብዝሒ ስወድናውያን ዘለዎ ቦታታት ናይ ክራይ ኣባይቲ ገዛውቲ ንክስራሕ ደልዮም ኣለዉ ንምንታይ ብሕሱር ዝኾነ ናይ ክራይ ማለት እዩ እቶም ስደተኛታት ኣብኡ ንክኸውን እሞ ሽዑ ምትሕዋስ ንክኸውን ማለት እዩ ወንኮታ ፍታሕ ምትሕዋስ ክኸውን ከም ዘለዎ ማለት እዩ ሰባት ሕብረተሰብ ብሓንሳብ ተራዲኦም ንክህልዉ ማለት እዩ ብፍርሕን ኣፍሪሕኻን ወይ ከዓ ኮንትሮል ጌርካ ዝመፅእ ኢንቴግሬሽን ከ ማለት እዩ እዚ ኣጀንዳ ናይ ኤስቴ እምበር ኣጀንዳ ናይ ሊበራልና ፓርቲ እውን ኣይኮኑ ማለት እዩ ንፍዓት ሰባት ፅቡቅ ሓሳብ ዘለዎም ሰባት ነይሮም እዮም ኣብቲ ፓርቲ ኣለዎ እዮም ግን ሕጂ ካልእ ኣጀንዳ ስለ ዝኾነ ማለት ኣካል ናይቲ መንግስቲ ስለ ዝኾኑ ፅቡቅ ሕተ ወዲ ኣለኹ ነዚ ኣብ ገዛሃብካን ግዜን ኣበርክቶኻ ከዓን ኣመስግነካ ካልእ ግዜ ብተመሳሳሊ ዛዕባ ክንራኸብ ክንፍትን ኢና ንሎሚ ግን ሰላም መዓልቲ ይቐኒየለ ኣነ ለሽሻይ